سلام كمي تصانح فتوات كبرات نايز يوتيوب channel تخطاتلتي نزعلت سحرنا لكم حصرت نواناون زيناتات كم تلمد حجنا لكم قريبنا لنا فلما لايك شير سبسكرايب እንዳገበርኩም ክሳብ ፍጻመ መደብና ሓቢርኩም ናኽتصنحو بخبر نعدم عدا ኢትዮጵያ 71.3 ቢልዮን ዶላር በጽሑ ባንክ ዓለምን IMFን ዘውጽኡ ሓበራዊ መግለጺ ከም ዘመልከቶ ጠቕላላ ዕዳ ኢትዮጵያ 71.3 ቢልዮን ዶላር ወይ ከዓ 11.4 ትሪልዮን ብር በጽሕሎ እቲ ኣስታት 29 ቢልዮን ዶላር ካብዚ ኢትዮጵያ ካብ ወጻእ ሃገራትን ኣህጉራውያን ፋይናንሳውያን ትካላትን ዝተለቅሕቶ እዩ ኢትዮጵያ በብእዋኑ ትልቅሖ ዘላ ቢልዮናት ዶላራት ኣብ እዋኑ ክትመልሶ ብዘይምኽኣላ ዓመታዊ ዝጠራቐም ሚልዮናት ዶላራት ወለድን ዝንህር ዘሎ መጠን ሸርፈን ነቲ ውህልል ዕዳ ብዝተዓጻጸፈ የዛይዶ ከም ዘሎ ተንተንቲ ቁጠባ ይርድኡ أستراليا بسنك مقراص إنترنت سعب موت قطع اللعاعلو أب أستراليا أقلقلت إنترنت بمقراصو حيالا متقاطيمو نزسعب سمز تهاجر ات إنترنت زهب عابي تكال أوبتس كبيت سعبين كموصو مخانو يتنك قلبو أبز حلف سومن دارقا فرقة هاجر أقلقلت إنترنت بمقراصو أما إصابات عسرت 3 ساعات نايردنا دول كدولون كم زي كاليو زنقر زلو أوبتس حد خافتو مفتح هاجر أقلقلت إنترنت زهبو كلت عبيت تكالات كوينو بسنك إنترنت مقراصو 3 سبات كم زموت بمقلاص لعلوي حلفي تخستت بفتصم زي قبلي بمبال نسدرا قدايات يقريت حتيت الله اتتكال نتزقات أمساقم أم مفتاح زحتال رئيت بهيليو أبساقم وليق يركب كما أخل مكفال حرشاو مهرت استدكونت كتماخرن مجزعتاو سرعة إيطاليا نختماتات إيرترا بعوي وطنن استراتيجي بعتبنتي هاني صوان ندكم حارن دباروان كما أكل وسنا وسن رئيس ختم أسمرا يدوكينون اندسترياوي زوا خفال كتم أسمرا مخانيو نخرن دما كما أخل مكفال حرشاو نتفتيو بمدب كم كتم هاني صوا ما أخل نايتي عم عرباو متحت كم أون أب كباب خرن زفر حرشاو مهرت خوينا أبس مران كالوت كتماتاتن إيرترا زلا أخفرتاتن حملتن تكفافل لم ختما خرن نتشعو زنبرا ترات ملسو زلا تمثل كدار أداق حملتن فرتاتن وترس قديلو مسمل أيو جنا خيت مجب كايو بعين خاطراي تتسقب زون أبزي إيرترا تتصابو تاتن ممكات أب حرقوت قوت زلا تلقوان زفر زلا أيو دحر دقيم مولئ سلام نقيسو اتلوتي آقر رامي يكخون عدمان تعنان ترايها بنا كير ستارمر بريطانيا فلسطين كم هاجر أفلتو خم ذهبت تفليتو قدامي مينستر سير كير ستارمر عباي بريطانيا نفلسطين كم هاجر أفلتو محاب أفليتو أزدما أبوليس منجست تهاجر رؤي لو تمخاني فلت أتقدامي مينستر بإكساب ذهبنا فيديو مجلسي أبقدمت ما خلاي مبرق عبيز خيد زل رعدي تقولو سلام فتح خلت هاجرات هياون مقبارينا نسرح زلنا يلو أستراليا كندا نود تمال سنبت نفلسطين كم حجر وقعوا فلتو خم ذهبا أفليتان بورتغال ون كسعبن تثبيت يقبر أزوسانة كم منجست إسرائيل سدراب قازا جهوزتا تحزن قال عقباوين برتعنا قفيتا تسعيب الله نفلسطين أفلتو حجرنت مهاب هلاونا أب حدا غازوتن نشبرا عشنت زمل عصب مهابني قبل قدامي منستر إسرائيل بينامين نتانياهو قاليسو دبوب السودان كوينات حد كنصالالو زدرخه خص هاجراو دحنت دبوب السودان اتابع عدمزن اسات هاجر عالمنا اتخاب سروح استاقدم قتل بريدزت ريك ماچار ناي سرعه لوط خغبر دحر مصوعو ناب حدش كوينات حد كتحل تخيل يازبل سقات كعب مخنيات كوينلو ماچار ابز اوان اب ناي غزا محير زلو بقتلت كدعاتن غبناتن صار سبعونتن تخصيسي زلو تنس زمر حسالفي حزباو منقسقاس حارነት السودان اب تقاومو نحمشت عامታት ዝቀጸለ ኩናት ሕድሕድ ዘብቅዓ ናይ 2028 ስምምዕ ሰላም ንምፍራስ ዓለመ መሰረት ዘይብሉ ፖለቲካዊ ሓደን ክብል ከሲሱ ኢትዮጵያ ምስ ኤርትራን ህወሓትን ወጥረብ ዝሐየለሉ 66 ወታደራዊ ማዕርግ ሂባ قدامي مينستر إثيوبيا أبي أحمد مس إيرتران حوحاتن صنح متفنان النخررب زمصل زله وان أبستفالالي صفحي نسسان شدشن مكوننات وتادراو معارج هيبو بز مسرت 4 معارج ليتنار جنرالات زنورو مكوننات مولئ جنرالነት ተባሂቦም እቲ በቀዳማይ ሚኒስተር አብይ አህመድ ዝተዓመመ ሽመት ድማ ብኢድ ፕሬዚዳንት ተሃገር ታየ ጽቀስላሴ ተባሂቦ እቲ ፕሬዚዳንት ኣብቲ በቀዳም 10 መስከረም 2018 ነቋጻጽራ ገዝ ዝተገብረ ጽንበለ እዚ ዕቤት ማዕርግነት ዘርአይ ወተወፋይነት ተኣማንነትን ኃይልን ዝተዋሃቡ ምዃኑ ተዛሪቡ
ቤት ጽሕፈት ተቀዳማይ ሚኒስተር ኣብ ዘውፅኦ መግለጺ ኣማኻሪ ኢታማጆር ሹም ሰራዊት ምክልኻል እቲ ሃገር ዝኾነ ሌተናል ጀነራል ኣለምሸት ደግፌ ሙሉእ ማዕርግ ጀነራል ከም ዝተዋሃቦ የመልክት። ብተወሳኺ ክልተ ላዕለዎት ወታደራዊ መኮንናት ካብ ሜጀር ጀነራል ናብ ሌተናል ጀነራል ክዓብዩ ከለዎ 17 ላዕለዎት ወታደራዊ ኣዘዝቲ ድማ ካብ ብርጋዴር ጀነራል ናብ ሜጀር ጀነራል ዓብዮም 43 ወታደራዊ መኮንነት ድማ ካብ ኮሎኔል ናብ ብርጋዴር ጀነራል ሓፊሎም ኣለዎ። እዞም ብዙሕ ቁፅሪ ዘለዎም መኮንናት በቲ ቀዳማይ ሚኒስተር ተሓፂዮም በቲ ፕሬዚደንት ዝጸደቐሎም ኮይኖም ኢትዮጵያ ብፍላይ ኣብ ዝሓለፈ ዓመት ወታደራዊ ዓቕማ ዝሕይሉ ስራሓት ከም ዝወገነት ብተኸታታሊ ወግዓዊ ድሕሪ ምግባራ ዝመጽእ ዘሎ ምዕባለ እዩ። ኢትዮጵያ ኣብ ዝሓለፈ ዓመት ብርክት ዝበሉ ኣባላት ሰራዊት ምክልኻል ዝኾኑ ወታደራት ኣሰልጢና ከም ዘመረቐት ኣብ ዝተፈላለዩ እዋናት ክግለጽ ጸኒሕሎ። ቀዳማይ ሚኒስተር አብይ አሕመድ እቲ ሃገር ኣባላት ሓይሊ ኣየር ምድርን ባሕርን ዘደልድሉ ጸጋታት ቴክኖሎጂ ኣብ ምምዕባል ከም ዘላውን ክዛረብ ይስማዕ እዩ። ንዓሰርተታት ዓመታት ኣፍ ደገ ባሕር ዘይብላ ኮይና ዝጸንሐት ኢትዮጵያ ኣብ ዝሓለፉ ዓመታት ኣባላት ሓይሊ ባሕሪ ዳግማይ ክትሃንጽን ክትሕይልን ጸኒሓላ። ሎም ካብ ኤርትራ ዝሕጉስ ዜና ልምዓት ተዘርጊሑ ይርከብ ኣሎ። ብደረጃ ኣፍሪቃን ዓለምን ብዕቤቱ ብቀዳማይ ደረጃ ዝስራዕ መዓድን ዕደና ኮሎሊ ናይ ፖታሽ ፕሮጀክት ኩሉ ከካይዶ ዝጸንሐ ምድለዋት ተጻፊፉ ናብ መስርሕ ዕደና ይሰጋገር ከም ዘሎ ትማሊ ካብ ኤርትራ ገዳሲ ዜና ብስራት በፂሕና ይርከብ ኣሎ። እዚ ማዕኸን ዕደና ሓደ ካብቶም ብዘለዎ ባህርያዊ ጸጋታት ብደረጃ ዓለም ኣብ ቅድሚት ዝስራዕ ኮይኑ ናይ ዕደና ግዜኡ ክሳብ 200 ዓመታት ዝበጽሐ እዩ። እዚ ፕሮጀክት ሓደ ካብቲ ተስፋ ህዝብን መንግስትን ኤርትራን ኮይኑ እዩ ዝርከብ። ዝሓለፈ 3-4 ዓመታት ዝተፈላለዩ ምድለዋት ክግበረሉ ድሕሪ ምጽናሕ እዩ ሕጂ ኣብ ከምዚ ዓይነት ደረጃ በፂሑ ዝርከብ ዘሎ። ኣብ ዝሓለፈ 3 ሰሙናት እውን ኣብቲ ናይ ዕደና ማእኸል ንገማግም ባሕር ዘራኽብ ጽርግያታት ብውሽጢ ዓቕምታት መንግስቲ ኤርትራ ተሃኒጹን ተዛዚሙን ይርከብ ከም ዘሎ ኣብ ዝሓለፈ ዜናና ጸብጺብናዮ ነርና። ካልእ ስራሕቲ ናይዚ ዕደና ማእኸል እውን ሙሉእ ብሙሉእ ተጻፊፉን ተዛዚሙን እቲ ዝተረፈ ዕማማትን ስራሕትን ፖታሽ ተዓዲኑ ብቐጥታ ናብ ዕዳጋታት ዓለም ምቕራብ ኮይኑ እዩ ዝርከብ። ህዝብን መንግስትን ኤርትራ ካብዚ ዓብዪ ነገዳስን ዝኾነ ናይ ዕደና ማእኸል ዓበይቲ ተስፋታት ዘለዎም ኮይኖም ከምቲ ስዑድ ዓረብ ብነዳዲ ኣቢላ ኣብዚ ደረጃ እዚ ዝበጽሐት ኤርትራ ከዓ በቲ ካብኡ ትዕድኖ ፖታሽ ኣቢላ ሙሉእ ብሙሉእ ስርፖት ተኻው ነጥቢ መቐይሮ ከተካይድ ምዃና ዝተፈላለየ ትንታነታት ክቐርብ ጸኒሑን ኣሎን። እዚ ዓብዪ ከምዚ ዓይነት ተስፋ ህዝብን ሃገርን ዝኾነ ዕደና ማእኸል ካብቲ ከካይዶ ዝጸንሐ ዝተፈላለየ ስራሕቲ ተጻፊፉ ናብ ከምዚ ዓይነት ኣገዳሲ ደረጃ ምብጽሑ ንህዝብን መንግስትን ኤርትራ ኣገዳስን ዝሕጉስን ዜና ብስራት ኮይኑ እዩ ዝርከብ ዘሎ። ኣብዚ ሕጂ እዋን ኤርትራ ኣብ መዳይ ዕደና ትኽተሎ ዘላ ንጹር ፖሊስን ኣካይዳን ንዝተፈላለያ ናይ ሃገራት ዓለም ዓበይቲ ዝኾና ኩባንያታት መስሕብ ኮይና ትርከብ ኣላ። ብዘይካቶም ኣብ ንጥፈታት ስራሕቲ ዝርከቡ ዘለዉ ማእኸላት ዕደና ናይ ኤርትራ ቪሻ ዛራ ኣስመራ ካልኦት ዝተፈላለያ ኩባንያታት ልዕሊ 20 ዝበጽሓ እውን ኣብ ዝተፈላለየ ኩርናዓት ዓለም ዳህሳስ እናካየዳ ይርከባ ኣለዋ። ብተወሳኺ ናብ መንግስቲ ኤርትራ ናይ ስራሕ ወረቓቕቲ ዘቕረባ ኩባንያታት እውን ብቁፅሪ ኣዝየን ብዙሓት እየን። ኤርትራ ንዘለዋ ባህርያዊ ጸጋታት ቁጥብ ዝኾነ ምሕደራን ኣካይዳን ኣብ ጥቕሚ ህዝብን ሃገርን ንምውዓል ኣሓይላ ትሰርሕ ዘላ ሃገር ኮይና ከም በዓል ጋና ዝኣምሰለ ሃገራት እውን ኤርትራ ትኽተሎ ፖሊሲ ዕደና ኣብ ግብሪ ንምውዓል ካብ ኤርትራ ክንመሃር ኢና ክብላ መግለጺታትን ዜናታትን ሰሪሐን ይርከባ ኣለዋ። እዚ ከዓ ህዝብን መንግስትን ኤርትራ ኣብ መዳይ ዕደና ዝኽተልዎ ዘለዉ ፖሊስን ኣካይዳን ክሳብ ክንደይ ኣርባሕን ውፅኢታውን ምዃኑ እዩ ካብዚ ነገራት ክትርዳእን ክትፈልጥን ትኽእል። እዚ ናይ ኮሎሊና ዕደና ዜናታት ነዚ ዝመስል ዘሎ ኮይኑ ንኤርትራን ህዝቢ ኤርትራን ከዓ ኣገዳሲ ምዕባለታት እዩ። እቲ ፖታሽ ብቐጥታ ምስ ወፀ ናብ ገማግም ባሕሪ ዝኸደሉ ጽርግያ ከዓ ተሃኒጹ ይርከብ ኣሎ። ኣብቲ ገማግም ባሕሪ እውን ንጽዕነትን ካልእ ነገራትን ዘድልዩ ማሽነሪታት ተዋዲዱ ይርከብ ኣሎ። እቲ ዝተረፈ ዕማም ኤርትራ ፈላማይ ናይ ፖታሽን ዕዳጋታት ዓለም ኣቕሪባ ዝብል ዜናታት ክንሰምዕ ጥራይ እዩ ትጽቢት ንገብር ዘለና። ኣብ ዓፋር ዝነበሩ ፍሉይ ሓይሊ ዓፋር ብብዝሒ ናብ ኤርትራ ዝኣትዉ ዘለዉ ኮይኖም ሎሚ ድማ 3 ፍሉይ ሓይሊ ዓፋር ምስ መኪንኦም ናብ ኤርትራ ብሰላም ኣትዮም ይርከቡ ኣለዉ። ካብ ግድብ ናብ ወደብ ዝበሃል ነገር ከዓ ከምዚ እዩ ኮይኑ ዝርከብ ዘሎ። ኣትሌት ራሄል ዳንኤል ቀዳመይቲ ወፅያ። ኤርትራዊት ኦሎምፒካዊት ኣትሌት ራሄል ዳንኤል ብ22 መስከረም ኣብ ኢጣልያ ብዝተኻየደ ማራቶን ቀዳመይቲ ወፅያ። እምበኣር ከስ ነዚ ዕለት ዝሓረናልኩም ሓፀርትን ዋናውን ዜናታት ነዞም ዝተኸታተልኩሞም ይመስሉ ነይሮም። ቀጻሊ ብኻልኦት ሓበሬታታት ክሳብ ንራኸብ ሰሰናዩ።